شالوم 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 بيتسب እግዚአብሔር አምላክ كم يحديركم انا حوكم صلاح الدين كابسي ارجي انترناشونال تشيرش ستوكهولم سويدن ናይ መዓልቲ ቃል ልብል ፕሮግራምና ኢሎም ድማ ነዚ መዓልቲ ዝኸውን ናይ ሓይሊ ቃል ክንካፈሊና ሎም እንካፈሎ ቃል ኢየሱስ ክርስቶስ ስሙ ይባረክ አምላኽ አባና ዓቢይ ይስብል ሃሌሉያ አምላኽ አባና ዓቢይ አምላኽ አባኺ ዓቢይ አምላኽ አባኻ ዓቢይ እዩ ሃሌሉያ ማንም አይነት ጉዳይ አብ ላይፍ ካይምጻ ማንም አይነት ጉዳይ አብ ላይፍ ኪምጻ እትዘገርም ግን እግዚአብሔር አባኺ ነቲ ነገር ንምቅያር ዓብ ምዃን እዩ አምላኽ አባኻ ነቲ ጉዳይ ንምቅያር ዓብ ምዃን እዩ ህያው አምላኽ ምስክረይ እግዚአብሔር አብ ህይወትና ዓብ ምዃኑ እንተዳ አበሪሁልና አምላኽ ንነገራትና አባና ዓቢይ እዩ አምላኽ ንጉዕዞና አባና ዓቢይ እዩ አምላኽ whatever it is አብ ላይፍና happen ንድገብር ንሱ አባና ዓብ ምዃኑ እንተዳ አበሪሁልና አምላኽ ምስክረይ ከም ዝነበርና ይንኾውንና መጽሐፍ ቅዱስ ቆሮንቶስ ከም ዝብል ካላይ ቆሮንቶስ 13 ካብ 2-3 ክርስቶስ ናባኻትኩም ብርቱዕ ይምበር ዋው ክርስቶስ ናባኻትኩም ብርቱዕ ይምበር ናባኻትኩም ድኹም አይኮነኖ በቲ አባይ ዝዛረብ ክርስቶስ ምስክር ከም እትደሊ ዋው በቲ አባይ ዝዛረብ ክርስቶስ ምስክር ከም እትደሊ ሪኤ ከም ተኻለ ጊዜ ምሳኻትኩም ኮለኹ ዝገልክዎ ሕጁን አባኻትኩም ርሒቆ ኮለኹ ናባኻትኩም እንተተመለስኩ ነቶም ቅድም ዝአበሱን ነቶም ዝተረፉ ሁላቶምን ከም ዘይድንግጾሎም ቀደም ነይረኩም አቀዲመውን እነግረኩም አለኹ ኢሉ ዋና ክበኩም ደለ ዘለኹ ግን ክርስቶስ ናባኻትኩም ብርቱዕ ሃሌሉያ ክርስቶስ አባና ብርቱዕ ክርስቶስ ንዓና ብርቱዕ ክርስቶስ በአና ብርቱዕ እምበርድኹም አይኮነን ኢየሱስ ክርስቶስ ንዘለዓለም ጎይታ እዩ እሱ አባና ሓያል እሱ አባና ብርቱዕ ንሱ አባና ዓባ አምላኽ አሕዋት ሓደ ነገር ተገንዘቡ አብ ህይወት አባኹም ዘሎ ክርስቶስ መን ምዃኑ አስተውዕልዎ አባኹም ዘሎ ክርስቶስ ድኹም አይኮነን አባኹም ዘሎ ክርስቶስ ቀሊል አይኮነን አባኹም ዘሎ ክርስቶስ ብርቱዕ እዩ ስለዚህ ከማንም አይነት ነገር አብ ህይወት ዝመፀኩም ጉዳይ አባኹም ዘሎ ክርስቶስ ነቲ ጉዳይ ይብርትዕ አባኹም ዘሎ ክርስቶስ ነቲ ጉዳይ ዓቢ ስለዚህ ሎሚ ንልብኹም ክትገዝአደለ ዘለኹ ቃል ክርስቶስ አባይ ብርቱዕ እዩ አምላኽ አባይ ዓቢይ አምላኽ አባይ ዓቢይ እትብል ቃል ትእትወና ሓደ ነገር ክነግረኩም እግዚአብሔር አባና ዓቢይ እንታይ ማለት ከ እንድሕሪልኩምኒ ማለተይ እግዚአብሔር ንዝኾነ አይነት ጉዳይ በአና ዓቢይ በአና ዓቢይ which means ዕቤቱ በአና ይዝገልጾ በኻላ አዘራረባ አብ ልዕለ ነገራትና ንሕና ዓበይቲ ኢና ማለት እዩ ንምንታይ ተተባሃለ ዕቤቲ ይበአና ዝግለጽ ሓይሊ ይበአና ዝግለጽ ብርቱዕነቲ ይበአና ዝግለጽ መጽሐፍ ቅዱስ ከም ኢሉሎ ቀዳማይ ዮሐንስ 4:4 ደቀ ንስኹም ካብ አምላኽ ይኹምሞ ካብቲ አብ ዓለም ዘሎ አባኹም ዘሎ ይበልጽ አባኹም ዘሎ ይበልጽ አባኹም ዘሎ ይዓቢ ስለዚህ ንዓለም ስዒርኩማ ኢኹም ሃሌሉያ ስለዚህ ስዒርኩማ ኢኹም ኢሉ ኢየሱስ ንዘለዓለም ጎይታ እዩ አሕዋት ደስ ይበልኩም ብምንታይ ኢኹም ተሓልፉ ዘለኹም ብምንታይ ኢና ንሓልፍ ዘለና ብዝተፈላለየ መገድና ህይወት ንኸይድ ክንህሉ ንኽእል ኢና ብዝተፈላለየ ቻሌንጅ ንሓልፍ ክንህሉ ንኽእል ኢና ግን እቲ ዝገርመኩም ኣብ ማእከል እቲ ቻሌንጅ ንሕና ካብኡ ንዓቢ ምዃንና እዩ ንምንታይ ተተባሃለ እቲ ዓባ አምላኽ አባና ይዓቢ እቲ አምላኽ በአና ይዓቢ ሎሚ ደስ ይበልኪ ንዓኺ መልእኽቲ ኣለኒ እግዚአብሔር ንነገራትኪ በአኺ ዓቢዩ በአኻ ዓቢዩ መጽሐፍ ቅዱስ ከምዚ ኢሉሎ ካልኣይ ቆሮንጦስ ምዕራፍ 4:7 ግናኸ እቲ ማዕለያ ዘይብሉ ሓይሊ አምላኽ ካብ አምላኽ እምበር ካባና ምእንቲ ክኸውን እዚ መዝገብ እዚ አበቃሓ መሬት እዩ ዘሎና ኢሉ ሪኢኹም አበቃሓ መሬት ዝተቆመጠ ሓደ መዝገብ ኣሎ እዚ መዝገብ ድማ ማዕለያ ዘይብሉ ሓይሊ አምላኽ እዩ ኢየሱስ ክርስቶስ ንዘለዓለም ጎይታ እዩ ማዕለያ ዘይብሉ ናይ እግዚአብሔር ሓይሊ ከምዚ ኢልካ በእምሮ ሰብ ክትግምቶ ዘይትኽእል ናይ እግዚአብሔር ሓይሊ ትሬጀር ኣብ ውሽጢ
ደቂ እግዚአብሔር ኣቆሚጥዎ እዩ ስለዚ ኣሕዋት ሎማ ሓንትና ሓደ ነገር ንቑሑ ኣባኹም ዘሎ ማዕለያ ዘይብሉ ሓይሊ ንዕኡ ንቑሕሉ ሎሚ እግዚአብሔር ኣባይ ዓብይ ንዝብል ቃል ንንቃሕ እግዚአብሔር ኣባይ ብርቱዕ ንዝብል ቃል ንንቃሕ ክርስቶስ ንዓይ ብርቱዕ እምበር ድኹም ኣይኮነን ንምባል ንንቃሕ ስለዚ ደስ ይበልኩም እንተ ደኣ ዝዓበ ኣምላኽ ኣባኹም ኣሎ ኮይኑ ምኽንያቱ መንፈስ ቅዱስ ኣባና ኣሎ ማለት ተዓበ ኣምላኽ ኣባና ኣሎ ማለት እዩ እግዚአብሔር ኣባና ዝሃለዎ ድማ ንነገራት በኣና ዕቤቱ ኸርእዮ ስለዝደለየ እዩ ስለዚ ደስ ይበልኪ ኣብ ልዕሊኻ ክዓቢ ዝኽእል ጉዳይ የለን ኣብ ልዕሊኻ ክዓቢ ዝኽእል ጉዳይ የለን ንምንታይ ተተባሃለ ካብቲ ኣብ ልዕሊኻ ክዓቢ ዝመፀ ጉዳይ ዝዓቢ ኣባኻ ስለ ዘሎ ንስኻ ኢኻ ኣብ ልዕሊቱ ጉዳይ ዓቢ ምኽንያቱ ዕቤቱ በኣኻ እዩ ዝገልጽ እግዚአብሔር ስለዚ ሎሚ ንኹሉ ጉዳይኩም ኣውጅሉ ተመኩሕሉ ኣምላኸይ ኣባይ ዓቢ ይበሉ እግዚአብሔር ኣባይ ብርቱዕ ይበሉ እግዚአብሔር ኣባይ ኩሉ ዝኽእል ይበሉ ዳስዋይ ከኣልነቱ በኣኺ ከኣልነቱ በኣኻ ዕቤቱ በኣኻ ክገልጽ እዩ ኣባኻ ዘሎ እስኻ ግን ተመክሐሉ ኣምላኸይ ነዚ ጉዳይ በኣይ ዓቢ ይበሉ ደስ ይበልኩም ብጎይታ ምኽንያቱ እግዚአብሔር ኩሉ ንኽገብር በኣይን በኣኹምን ዓበ ኣምላኽ እዩ ንዓለም ከቐይራ ኣምላኽ በኣና ዓብይ እዩ ንሰብ ክቐይር እግዚአብሔር በኣና ዓብይ እዩ ንኹነታትና ክቐይር ኣምላኽ በኣና ዓብይ እዩ ስለዚ ከዓብየና ዝኽእል ጉዳይ የለን ኦሬዲ ንሕና ኢና ኩሉ ዓበይቲ እቲ ዓብይ ኣባና ስለ ዘሎ ኣምላኽ ኣባኺ ዓብይ እዩ ሻሎም